ዓለም ለኸ ማሕበረሰብ ምሁራንን ሰብ ሞያን ትግራይ ኣብ ልዕሊ መንግስቲ ኤርትራ ስጉምቲ ክውሰድ ፀዊዑ ካናዳ ዜጋታታን ኣብ ኢትዮጵያ ጉዕዞ ከይገብሩ ኣጠንቂቖም ፕሬዚደንት ዩክሬን ቮሎዲሚር ዘለንስኪ ሓደ ሚእቲ ተዋጋእቲ ጀታት ንምዕዳግ ከም ዝፈራረሙ ተገሊጹ ኣርስተ ዜናታት ብምቕዳም ዕለታዊ ዜና ትግራይ ኢንሳይት ጀሚሮም ኣለዉ ኩራት ተኸታተልቲ ናብ ዝርዝሮም ክሰግር ሰናይ ምክትታል ዓለም ለኸ ማሕበረሰብ ምሁራንን ሰብ ሞያን ትግራይ ኣብ ትግራይ ድጋሚ ኩናት ከይውላዕ ተሓሳሲቡ መንግስቲ ፌደራልን ማሕበረሰብ ዓለምን ህጹጽ መፍትሒ ክወስዱ ድማ ፀዊዑ ዓለም ለኸ ማሕበረሰብ ምሁራንን ሰብ ሞያን ትግራይ በመሰረት ስምዕ ፕሪቶሪያ መንግስቲ ፌደራል ካብ ሰራዊት ምክልኻል ወፃኢ ዝኾነ ሓይልታት ካብ ትግራይ ክወፁ ተመዛበልቲ መሰሎምን ክብሮም እንተሓልዩ ናብ መረበቶም ክምለሱ ንኩናት ዘዕድሙ ምንቅስቓሳት ደው ክብሉ ህዝቢ ትግራይ ኣብ ትካላት ፌደራል ውክልንኡ ክረጋገጽ ኣብ ምትግባርን ተግባራዊ መፍትሒ ከቕምጥ ተሓሳሲቡ ብተወሳኺ ዲኤስቲኤስ መንግስቲ ፌደራል ኣብ ትግራይ ዝርከቡ ገለ ናፍቐቲ ኩናት ፖለቲካውን ወተሃደራውን ተዋሳእቲ ሓይልታት ዘስምዕዎም ጭርሖታትን መግለጽታትን ብሓቂ ናይ ህዝቢ ትግራይ ገይሩ ክወስድ የብሉን ክብል ኣፍሊጡ ዓለም ለኸ ማሕበረሰብ ምሁራንን ሰብ ሞያን ትግራይ ንማሕበረሰብ ዓለም ኣብ ዘሕለፈ መልእኽቲ ድማ መንግስቲ ፌደራልን ሰብ መዚ ትግራይን ንስምምዕ ፕሪቶሪያ ተገዛእቲ ክኾኑ መንግስቲ ኢትዮጵያ ካብ ሰራዊት ምክልኻል ወፃኢ ዝኾነ ሓይልታት ብዘይቀድመ ኩናት ብህፁፅ ካብ ግዛኣት ትግራይ ከውፅእን ተመዛበልቲ ክምልስን ዲፕሎማስያውን ፖለቲካውን ጻዕንቶ ክፍጠር ፀዊዑ ካናዳ ዜጋታታ ኣዝዩ ኣገዳሲ ተዘይኾኑ ናብ ኢትዮጵያ ካብ ምኻድ ክቁጠቡ ጠንቂቓ ምኽንያቱ ድማ ሕድሕድ ጎንፂ ዓመፅ ጎንፂ ኣፅዋርን መሰል ገበናትን ስለ ዝበዝሐ እዩ ክብል ሚኒስተር ጉዳያት ወፃኢ ካናዳ ዘውፅኦ ሓበሬታ ኣመላኺቱ እዚ ኩነታት ክጋደድ ከም ዝኽእል ዘጠንቀቐ ሚኒስተር ጉዳያት ወፃኢ ካናዳ ይኹን እምበር ንከተማ ኣዲስ ኣበባ ከም ዘየሓውስ ኣፍሊጡ ኣብ ዝተፈላለዩ ከባቢታት ኢትዮጵያ ዝካየዱ ዘለዉ ዕጥቃዊ ቃልስታት ድንገት ናብ መላእቲ ሃገር ክስፋሕፍሑ ከም ዝኽእሉ ዘጠንቀቐት ካናዳ ብፍላይ ዜጋታት ካናዳ ናብ ኣምሓራ ትግራይን ቤንሻንጉል ጉሙዝን ፍጹም ክጓዓዙ ከም ዘይግባእ ኣተሓሳሲባ ብተወሳኺ ኣብ ዝተፈላለዩ ከባቢታት ኦሮምያን ደቡባት ኢትዮ ኤርትራን ኢትዮ ሶማልን ዜጋታት ካናዳ ካብ ምንቅስቓስ ክቁጠቡ ካናዳ ኣጠንቂቓ መጠነ ሃፍቲ ሼክ መሐመድ አላሙዲን ልዕሊ 8.1 ቢልዮን ዶላር መብፅሑ ተሓቢሩ ካብ ኢትዮጵያ ቀዳማይ በዓል ሃፍቲ ዝኾኑ ሼክ መሐመድ አላሙዲን ኣብዛ ዓመት ከሲሮምዎ ዝነበሩ መጠን ገንዘብ ደጊሞም ብምርካብ ደረጃኦም ኣብ ዓለም ካብ ዘለዉ ሰብ ሃፍቲ ክኸውን ኣኽኢሎም እዮም ካብ ዝሓለፈ ወርሒ ሚያዝያ ናብ ጥራሕ 2.42 ቢልዮን ዶላር ከም ዝረኸቡ ዝሓበረ ቢልዮነርስ ኣፍሪካ ዝተባሃለ መርበብ ሓበሬታ ሓፈሻዊ መጠን ሃፍቲ አላሙዲን ልዕሊ 8.1 ቢልዮን ዶላር ከም ዝኾነ ገሊጹ አላሙዲን ገጢሞምዎም ካብ ዝነበሩ ኪሳራታት ከመሓይሹ ዝኽኣሉ ኣብ ስርዓት ንግዶም መምሕያሽ ብምግባሮም ተባሂሉ ሕዚ ንዘመዝገብዎም ምምሕያሽ ሃፍቲ ኣብ ስዊድን ዝርከብ ናይ ነዳዲ መጻረዪ ትካሎም መሸጡ ካብ 5 ቢልዮን ዶላር ናብ 6.1 ቢልዮን ዶላር ምዕዋይ እዩ ተባሂሉ አላሙዲን ሕዚ ብብርኪ ዓለም መበል 443 ደረጃ በዓል ሃፍቲ ሒዞም ከም ዝርከቡ ጸብጻባት ይሕብሩ ኣብ ጀርመን ኣዳው ሓንቲ ኤርትራዊት ኣብ ጽርግያ ተቆሪጹ ከም ዝተረኸበ ተገሊጹ በቲ መንገዲ ትጓዓዝ ዝነበረት ሰበይቲ ዘይንቡር ነገር ድሕሪ ምርኣያ ንፖሊስ ሓቢራ ተባሂሉ እታ ኤርትራዊት መን ምዃና ግን ኣይተሓበረን ዘሎ ክብል ቢቢሲ ትግርኛ ጸብጺቡ እቲ ካብ ሰንበት ናብ ሶኒ ኣብ ዘውጋሕ ለይቲ ካብ ሰዓት 3 ዘጋጠመ ፍጻመ ንብዙሓት ዘደንገጸ ኮይኑ ኣሎ ኣብ ኣሰራ ጻብዕቲ ብዝተገበረ ምርመራ ናይ ሓንቲ ኤርትራዊት ጓል ኣንስተይቲ ምዃኑ ከም ዝእመን እዩ እቲ ጸብጻብ ገሊጹ እቲ ኣዳው ብኸመይ ኣብቲ ጽርግያ ጸኒሑ ዝተፈለጠ እኳ እንተዘይሃሎ መባእታዊ ምርመራ ከም ዘመልክቶ ግን ብሰንኪ ሓደጋ መኪና ዘጋጠመ ክኸውን ከም ዘይኽእል ነቲ ምርመራ ዘካይዱ ገሊጾም ብተመሳሳሊ ኣብ መፈለምታ ዋርሕ 2025 ቋጻ ኣውሮፕያን ካብ ኤርትራውያን ስድራ ቤት ዝተወለደ ወዲ 6 ዓመት ጳውሎስ ዳዊት ካብ ቤት ትምህርቲ ወፂኡ ንመዓልትታት መጥፉ ኣብ ከባቢ ዋይልበርግ ኣብ ዝርከብ ፈለግ ሞይቱ ከም ዝተረኸበ ጸብጻብ ቢቢሲ ትግርኛ ኣዘኻኺሩ ፕሬዚደንት ዩክሬን ቮሎዲሚር ዘለንስኪ ሓደ ሚእቲ ተዋጋእቲ ጀታት ንምዕዳግ ከም ዝተፈራረሙ ተገሊጹ ኣለሽ ኣጽዋር ናብ ፈረንሳይ ዘቕንዑ ፕሬዚደንት ዘለንስኪ ምስ ፕሬዚደንት ኢማኑኤል ማክሮን ንቐጻሊ 10 ዓመታት ዝጸንሕ ስምምዕ ኣጽዋር ፈጺሞም ተባሂሉ ኣብዚ ታሪኻዊ ዝተባህለ ስምምዕ ክልቲአን ሃገራት ፕሬዚደንት ፈረንሳይ ኢማኑኤል ማክሮን ክልቲአን ሃገራት ኣብ ጉዳይ ሰላምን ጸጥታን ብሓባር ደው ክብላ ከም ዝግባእ ተዛሪቦም ዩክሬንን ፈረንሳይን እዚ ስምምዕነት ኣብ ዝፈራርማሉ ዘሎ እዋን በኣንጻሩ ሓይልታት ሩስያ ናብ ምዕራብ ዩክሬን ይግስግሱ ምህላዎም ታይምስ ኦፍ ኢንድያ ሓዊሱ ማዕኽናት ሚድያ ዓለም እናጸብጸባ ይርከባ ክቡራትን ክቡራንን ተኸታተልቲ ትግራይ ኢንሳይት ንሎሚ ዝሓዝናዮም ዜናታት ዜም ነይሮም ስለምክትታልኩም እናመስገና ንቻናልና ላይክ ሼር ሰብስክራይብ ኣይትረስዑ ሰላም